نتي أوشتها زلة طلع أنت سعرك يو اتي خوتا زلة طلعي ولا حنت خود أكاي خلنيو إزي نايتنتاوين أفريكاوين أزوزدنا مسلاي سبات التقن زدكم وشتم مننتهم من بعلم منبر ويكا أبزريهم كبابيهم زلة طلعي كم زي كونه يزاروهم ود سب كند طلعيو بعل ود سب يزبحلون سلازي ود سب كاوتاي كالي أزيو أتقام طلعهم وتيخيل يخون ነገር ግን ካብ ኩሉ ዝኸፈአ ባዕሉ መንነቱ ናይ ባዕሉ መንነት ጸላኢ ምዃኑ እዩ ስለዚ ሰባት ገጥሞዎም ዝግባእ ካብቲ ካብ ወፃኢ ዘሎ ጸላኢ ንላዕሊ ነቲ ናይ ባዕሎም መንነቶም ምዃኑ ናይ ጥንታውያን ኣፍሪካውያን ኣቦታት ምሰላ ብንጹር ኣቕሚጥዎ ኣለዉ ነዚ እዩ ድማ ዝኾነ ሰብ ክቕየር እንተደልዩ ህይወቱ ናብ ዓወት ከምፅእ እንተደልዩ ፈለማ ክስዕሮ ዘለዎ ናይ ገዛ ርእሱ መንነትን ውሽጡን እዩ ስለዚ እዩ እውን ተሓሳስባኹምን ኣእምሮኹምን ሓያል ክትገብርዎ ከለኹም ካልኦት ዝዛረብዎም ቃላት ንዓኹም ክስዕሮኹም ኣይኽእሉን እዮም ዝበሃል ስለዚ ወዲ ሰብ ነቲ ናይ ገዛ ርእሱ ኣእምሮ መንፈሱን ሓሳቡን ተደልዲሉ ብትኽክል ከም ዝግዝአሉ እንተገይሩን ናይ ካልኦት ሰባት ቃላትን ናይ ካልኦት ሰባት ዘረባን ስዕሮን ከም ዘይኽእል ብንጹር ዝተቐመጠ ነገር እዩ ንስኻትኩም ባዕልኹም ብርእስኹም ክትተኣማመኑ ከለኹም ማንም ንዓኹም ክኣምን ኣይትጽበዩን ኢኹም ምኽንያቱ ንሳቶም ዘይኮንስ እቲ ናይ ህይወትኩም ወሳኒ ሰብ ንስኻትኩም ስለ ዝኾንኩም ስለዚ እቲ ዝቕድምን ቀዳማይን ነገር ባዕልኻ ብርእስኻ ምእማን እዩ ብርእስኹም ክትኣምኑ ከለኹም ሰባት በኣኹም ዘለዎም እምነት ግደይ ይህቦምን እዩ ምኽንያቱ ናይ መጻኢ ህይወትኩም ከምኡውን ናይ ሕጂ ዘለኹምዎ መንነትኩም ምቕያርን ምውሳንን ባዕልኹም ስለ ዝኾንኩም ቅድም ቀዳድም ባዕልኹም ብርእስኹም ክትኣምኑ ዝግባእ ንስኻትኩም ኢኹም ካብዚ ሓሊፉ እውን ነቲ ናይ ባዕልኹም ጥርጣረን ፍርሓትን ክትገጥምዎ ይግባእ ወዲ ሰብ ናብቲ ዝሓሰቦ ቦታ ከይበጽሕ ናብ ዕላምኡ ከይቐርብ ቀዳማይ ስርሑ ዝሰርሕ ጥርጣረ ኣብ ልዕሊ ርእሱ ዘለዎ ፍርሓትን እዩ እንተወዲቐስ ጽባሕ እንተዘይቀኒዕንስ ገለ ነገር እንተተፈጢሩስ ዝብል ፍርሓት ኣብ ርእስኻ ዘይምትእምማንን ጥርጣረ እንተዘይተዓዊተስ ዝብሉ ልዑል ጭንቀትን ውድቀት ወዲ ሰብ ምኽንያት ከም ዝኾኑ ብንጹር ተቐሚጡ ኣሎ ስለዚ ነቲ ኣብ ልዕሊ ርእስኹም ዘለኩም ጥርጣረን እንተወዲቐስ ኢልኩም ትሓስብዎ ፍርሓትን ክትገጥምዎን ክትስዕርዎን ትኽእሉ ኢኹም ምኽንያቱ ነዚ ክትስዕሩ ከለኹም ህይወትኩም ክቕየር ይኽእል እዩ ኣብ ዙርያኹም ካብ ዘለዉ ኣይትኽእሉን ኣይትረብሑን ካብ ዝብልኹም ሰባት እውን ክትገጥሙ ትኽእሉ ኢኹም ነገር ግን እቲ ዓብዪ ምግጣም እቲ ዓብዪ ውግእን ምስኣቶም ዘሎ ዘይኮነስ እቲ ናይ ገዛ ርእስኹም ኣእምሮኹም ዘሎ ምግጣም እዩ ኣእምሮኹም ክወድቕ እየ ዝብል ፍርሓት أمرهم زي خبرة كإلني يزبل فرحات أمرهم زي أنت زي تعوي تلص زبل فرحات تعوي وجه نسيو نزيخ سعر زخال سب نسبات كسعر يخليو نزيخ سعر زخال سب نتينا يجزار وسخ سعر يخليو مغنياتو سبات انتاي كبلون يوم زي انت زي عويته يوم انتاي لون كحامين يوم زبل يجزار وسخون فرحات كابز حسبنا يعلمان خين متسح ندحرت سيحي وزات رفنا يوم سلازي اتقنديخن سعر زقبئنا أبزريانا استأكو سبات زي كونس يجزار اسنان عمرنا نتحساس بايو فرحتك تقوطاطرو فرحتكي تقوطاطريو فرحتنا نقطعطر خلنا نتيجة على سنة زلوا عمرنا معنا كم زجزان كم زجزن كنجور خلنا كل نجار تبغى يخون عوتات سبات تعذبوا فلما نتفرحهم سعرهم ويوم فلما مسنا جزار أسهم من النتيوم تعريهم سنيت فتيرهم سلازتنا هوت مفتحي نرأس خمس عر كم زلوا بنصرر يوم يتقدم عين كندن نهوتنا الأخو علينا فرحتنا عمرنا مسعريو لومي كدك اسكالها صباح نقول متسع زخون مغنيات يحلها التنور اللي مغنيات يحلها نتسخون نقول تسخلها التنور اللي مغنيات يحلها التسؤال اللي مغنيات يحلها نهوتك علامة كرات نهوتكم علامات كرت خلهم صباح تسألوا قداي كم زلوا تردوا خلهم من راحتكم ووجدكم تز حسبكم وتسعروا لنا جار كتكالسوا تجمريهم انت زي كوين جن كل جزء ولا حنت النسار حن نهنتي لنا جار كحلوة مريكاسن متسان مريكاسن راح انت قوينو هوتنا ناو أنفت كعبن كغيرن أي خلن كغير زدلي كل وقت زدلي سب كنبرو لن كنتقول لن زقبع نجار يدلي أيو نتزهنتي له زنبار نجار أو كبابي يخسع زبط تحد مع فرحتي وجد نتزهنتي له نجار كسع زرخوه بتي عزيز فرحن عزيز أقامن زخانة من قدي بتبعت كوجع عزي خالي سلازينا هوت كان دعوي مستر إن هنتي له علامن إن نبرو لن حساب كله نادلي أبزريانا زلو سبعت عود يخسع زبلنا نحار نجار أزيخن صمان كان عوة اللي كنت أميلون يجبع شعو سبعت عود انتبالنا بازدلي وانت تزاربو إن نورو العلامة سلازلنا نسبات حسابنا دحرتك سحبنا نفرحت كأتونانا يخلنيو مالتون نسبات حسابنا تنهنتي اللي نجار حزنا خنرئيو من انتنا خنمسكر اللو من مخنات يخون سلازي فرحات نموقاد جنكات نموقاد
ኣይሰልጥንን እዩ ኣይኸውንን እዩ ዝብል ኣተሓሳስባ ንድሕሪት ንደርቢ ንጎሆ ብጊሓትነት ዝስእሉ ሙሉእ መዓልቲ ንቃለሰሉን ንነብረሉን ሓሳብ የድልየና እዩ ሎሚ ናብ ርእስኹም ተመለሱ እትነብርሉ ወይ ክትገብርዎ እትደልዩ ጉዳይ እንታይ እዩ ንሱ ሓሲብኩም ክትረኽብዎ ይግባእ ሽዑ ነቲ ክትነብሩሉ ዝግባእ ሓሳብ ትረኽብዎ ከለኹም ንዕኡ ትሰርሑ ንዕኡ ትውዕሉ ፍርሕኹም ተውግዱ ኣእምሮኹም ትስዕሩ ስለዚ እቲ ዓብዪ ስራሕ ምስ ርእስኻ ምቅላስን ርእስኻ ምስዓርን እዩ ብፍላይ ኣእምሮኻ ምስዓር ማለት ናይ ህይወትካ 90% ከም ምስዓር እዩ ኢሎም ናይ ጥንታውያን ኣፍሪካውያን ይዛረቡ ስለዚ እቲ ቀዳማይ ስራሕ ክኸውን ዝግባእ ኣእምሮና ምስዓር እዩ ኣይትኽእልን ኢኻ ኣይሰልጥንን እዩ ኣበይ ክትበፅሕ ኢኻ እናበሉ ኩልግዜ ንጎሆ ክትስእ ከለና ድቃስ ዝብለና ናይ ኣእምሮና ሓሳብ ክንቃለሶን ክንስዕሮን ኣለና ምክንያቱ ነዚ እንተስዒርናዮ ኩልግዜ ብፍርሓትን ብጭንቀትን ካብ ውሳነታት ንድሕሪ ስለ ንተርፍ ካብቲ ዝሓሰብናዮ ዕላማ ከይንበፅሕ ካብቲ ዝሓሰብናዮ ራእይ ከይንበፅሕ እቲ ዓብዪ ታራ ይፃወት እዩ ኩልግዜ ንጎሆ ካብ ድቃስና ክንትስእ ከለና ኣነ ይኽእል እየ ኣይፈርሕን እየ እዚ ክገብሮ እየ እናበልና ኣእምሮና ክንነግሮ ይግባእ ሽዑ ዕዉታት ክንከውን ኢና ሽዑ ካብቲ ዝሓሰብናዮ ናይ ዓወት ብራኸ ደይብና ክንርከብ ኢና ፍርሓት ናይ ዓወት ዕንቅፋት እዩ ናይ ኣእምሮ ጥርጣረ ድማ ናይ ዓወት ንድሕሪት መትረፊ ገመድ እዩ ስለዚ ንኣእምሮና ክንስዕሮ ይግባእ ሎሚ ብዛዕባ ኣእምሮ ምስዓር ፍርሓት ስለምቁፅፃርን ነቲ ኣብ ውሽጥና ዘሎ ፀላኢ እንተስዒርናዮ እቲ ኣብ ወፃኢ ዘሎ ፀላኢ ከም ዘይጎድአና ተዓዚብና ክሳዕ መወዳእታ ስለተኸታተልኩምኒ ኣብ ዘለኹም ሰላም ኩኑለይ ቻው